ከመይ ቀኒኹም? ደሓን ዶ ቀኒኹም? ሰላም ቀኒኹም ክትኮኑ በዓልቲ ምሉእ ተስፋ እየ። እሞ ሎማዓንቲ ከዓኒ ምሳኹም ኮይነ ክሰርሓ ደልየ ዘለኹ ጥጥቖ ናይ ሓሙድ ጽግቦ ማለት እዩ። ናይ ሓሙድ ጽግቦ ጥጥቖ ኩሉ ግዜ ከምቲ ንፈልጦ ኣብ ዓድና እኮ ባዕልና እኮ ኪእና ስርናይ ይኹን ስገም ይኹን ዕፉን ይኹን ኩሉ ነገር ብኢድና ኢና ነዳልዎ። ኣብዚ ስደት ግን ኩሉ ነገር ተዳልዩ ይጸንሓና፣ ድኻም የብሉን። ኩሉ ኸኣ ኣብ ድኳን ኣሎ ዘዝደለናዮ ማለት እዩ። ሕጂ ኣነ ንሎማዓንቲ ምሳኹም ኮይነ ክሰርሓ ኣዳልየ ዘለኹ ብጣዕሚ ቀልጢፉ እዩ ዝበስል፣ ብቐሊሉ ማለት እዩ። ሓሙድ ጽግቦ ከዓኒ ከምቲ ንፈልጦ እንኳን ዶ ሰብሲ ዑፍ እኳ ትጸግቦ ይብሉ ወለድና ማለት እዩ። ሓሙድ ጽግቦ ከከም ዓቐን ናይ ገዛና ከከም ዝደለናዮ ክንገብር ንኽእል ኢና። ጀሚረ እስካብ ዝውድእ ምሳይ ጽንሑ። ንሃለኩም ንዑ ክሰርሖ ዘዳለኽዎ ነታ ጥጥቖ ናይ ሓሙድ ጽግቦ ክሰርሓ ኢለ ዘዳለኽዎ ንሃለ። ካበይ ገዚእኽዮ ንዝብል ከዓኒ ኣብ ኩሉ ድኳናት ዳርጋ ኣሎ። ንሃለ እዚ ስርናይ ዝተዃዕኮዐ እዩ። እዚ ኸዓ ኣዳጎራ እዩ። ልክዕ ከም ናይ ዓድና እዩ። እዚ ኸዓኒ ስገም ዝተዃዕኮዐ እዩ። ኩሉ ነገር ተዳልዩ እዩ ዝጸንሓካ ተዓሽጉ። ስለዚ ዳርጋ ኣብ ኩሉ ድኳናት ኣሎ። ዝተዃዕኮዐ ስገም፣ ዝተዃዕኮዐ ስርናይ፣ ኩሉ ነገር ኣሎ። ባልደንጓ ብጥሪኡ ኣሎ፣ ዕፉን ብጥሪኡ ኣሎ፣ ኩሉ ነገር ብጥሪኡ ዳርጋ ኣሎ። ስለዚ ኣነ ሎማዓንቲ ዳልየን ዘለኹ ነዚ ሓሙድ ጽግቦ ሰለስተ ነገራት ማለት እዩ። ዝተዃዕኮዐ ስገምን ዝተዃዕኮዐ ስርናይን ኣዳጎራን። ስለዚ ንመጀመርያ ማይ ክገብረላ ኣብዛ ድስቲ። ሽዑ እዚ ሰለስቲኡ ብሓደ ኣየእትወን እየ። ምኽንያቱ እዚ ኣዳጉራ ቀልጢፉ ስለ ዝበስል ክነጽንሖ ኢና ቁሩብ። እዚ ስገምን ስርናይን ግን ሓደ ዓይነት ስታይ ዘለዎ ቁሩብ ኣቐዲመ ካብቲ ኣዳጉራ ከእትዎ እየ። ሕጂ ሓዊ ወላ ሃይ ተገበርናዮ ደሓኒ፣ ግን ኣብ መንጎ ገይረ ኣለኹ፣ ኣብ መንጎ ሃይን ሚድየምን ገይረ ኣለኹ። ስለዚ ሕጂ እዚ ሓንሳብ ምስ ፈልሐ ክዘቆ እየ። ሓንሳብ ምስ ፈልሐ ኣነ ክዘቆ እየ። ምኽንያቱ እቲ መናውሒ ገለ ኬሚካል ገለ መለታት ክህልዎ ስለ ዝኽእል ሓንሳብ ምስ ፈልሐ ከርእየኩም እየ፣ ክዘቆ እየ። ምኽንያቱ እቲ ዝኾነ ኬሚካል ኣብኡ ዘሎ መታን ክኸደልና፣ ምስ ፈልሐ ግን ከይበሰለ ክዘቆ እየ። ሓንሳብ ከርእየኩም እየ። ጽቡቕ ይበስል ኣሎ። ቁሩብ ጽንሕ ኢለ ካብ 8 ደቂቕ ገለ በይኑ ክበስል እዩ። እቲ ስገምን ስርናይን፣ ዝተዃዕኮዐ ስገምን ስርናይን በይኑ ክበስል እዩ። ድሕሪኡ እቲ ኣዳጎራ ከእትዎ እየ። ኣእትዎ ኣቢለ ሓንሳብ ንሱ ኸዓ ምስ በሰለ ምስኡ ብሓደ ገይረ ግን ክዘቆ እየ፣ ከርእየኩም እየ። እቲ ጣዕሙ ክኸይዱ ገለ ክትብሉኒ ኢኹም፣ ግን ኣብ ጣዕሙ ከይበጽሖ ከሎ ማለት እዩ። እቲ ጣዕሚ ናቱ ከየበለ ከሎ፣ ምኽንያቱ እዚ ኬሚካል ኣሎ ግድን ከይተበላሸወ ነዊሕ ይጸንሕ ኣብ ድኳኖም። ስለዚ ነቲ ኬሚካል ከዓኒ ካብ ሓዊ ዝተርፍ የለን እየ ዝብል ኣነ። ካብ ሓዊ በሲሉ እንድሕሪ ዘቂቕናዮ ንጥዕናና እውን ጽቡቕ እየ ዝብል። ብጣዕሚ ብጣዕሚ ኣነ ጥጥቖ ዘዘውትር፣ በዚ ኣጋጣሚ ክነግረኩም፣ ጥጥቖ ብጣዕሚ እየ ዝፈቱ። ብጣዕሚ ጥጥቖ ኩሉ ግዜ እየ ጥጥቖ ዝገብር ሓዋዊሰ። ስለዚ ከምታ ኣነ ዝሰርሓ፣ ከምታ ንዓይ እውን ትሰማምዓኒ ከርእየኩም እየ። ኩሉ ግዜ ኣነ ንዓኹም ክህቦ ዝደሊ ሓበሬታ ከምቲ ንዓይ ዝሰማምዓኒ፣ ቀሓር ኣይገብረልካን፣ ምስ በላዕካዮ እውን ወላ ሓንቲ ኣይጓዳኣካን። ስለዚ ልክዕ ከምታ ዝሰርሓ ገይረ ሰሪሐ ከርእየኩም እየ። በዚ ምኽንያት በዓል ሓሙስ ጽግቦ ናይ ሎማዓንቲ ማለት እዩ። ሓሙስ ጽግቦ ኸዓ ኩሉ ግዜ እንዳተሓጎስና ኢና ንሕልፎ። ኩሉ ግዜ ምስ ስድራና ብጣዕሚ ካብ ዓቐን ንላዕሊ፣ ብጣዕሚ ካብ ዓቐን ንላዕሊ ጥጥቖ ንበልዓሉ መዓልቲ እዩ። ኩላና ኣሕዋትና ስድራና ምስ ወለድና ተሓጒስና ነውዕለሉ እዩ። ሎሚ ደኣ ግዜ ይቐይረልና እግዚኣብሔር ኣምላኽ። ፋሕፋሕ ኢሉ ሰብ ኣብ ፈቐዱ ፋሕፋሕ ኢሉ ከምቲ ናይ ቀደም ክምለሰና መተኣኻኽቦ ፍጠረልና እግዚኣብሔር ኣምላኽ፣ ዝተረሓሓቐ ኩሉ ማለት እዩ። ስለዚ ብዙሕ ኢኻ ትዝክር ናይ ሓሙስ ጽግቦ። ሓሙስ ጽግቦ እንታይ ትዝክሩ ንስኹም ከ? ምስ ወለድኹም ክትሓልፎ ከለኹም ከምዚ ኣነ ዝገልጾ ዘለኹ ልክዕ ኩሉ ሰብ ከምዚ ናተይ ተዘክሮታት ኣለዎ። ኣምላኽ ከምቲ ዝበልኩም ግን ኣምላኽ በቃ እስኪ ናብቲ ናይ ቀደም ህይወትና ይምለሰና። ፍቕርናን ሰላምናን ይምለሰልና። ምስ ወለድና ምስ ቤተሰብና ከዓ ንራኸበሉ ንተሓቋቆፈሉ ግዜ የምፅኣልና እግዚኣብሔር። ፅቡቕ ይበስል ኣሎ፣ ከርእየኩም እየ። ኣይዋ ብጣዕሚ ፅቡቕ ይበስል ኣሎ። ናለ እቲ ስገምን ስርናይን ጥራሕ እዩ ስጋብ ሕጂ ዘሎ። ናለ ሕጂ ይኣኽሎ ኢለ ገሚተ ኣለኹ። ሕጂ እዚ ኣዳጉራ ከእትዎ እየ። እዚ ዳጉራ እትው ኣቢለ ድማ 5 ሚኒት ምስ በሰለ ብሓደ ሽዑ ክዘቁ እየ። ሕጂ እዚ ዳጉራ ንህለ እትዎ ኣለኹ። ሕጂ እቲ ዳጉራ እትየ ኣለኹ። ማይ ከዓ ክውስኸሉ እየ። እቲ ማይ ስለ ምስኡ ዝነበረ ማይ ስለ ውሕድ ዝበሎ እንደገና ከዓ ክዘቆ ከዓ ስለ ዝኾንኩ እቲ ማይ ብዝሕ ኢሉ ምስኡ ክፈልሕ መታን። ሓንሳብ ንጸበያ ቀሪባ ኣይድንጉን እዩ። እሞ እቲኣ ዳጉራ ምስ ኣእተኽዋ ከመይ ትመስል ብጣዕሚ ይፈልሕ ኣሎ ንህለ። ሕጂ ክዘቆ እየ ብሓደ ኩሉ እቲ ዘየድሊ ዝኾነ ክዘቆ እየ። ድሓር ሓድሽ ማይ ገይረ ጨው ገይረ ከብስሎ እየ። ኣይዋ እቲ ዳጉራ ምስ ኣተወ ሓንሳብ ብሓንሳብ በሲሉ። ስለዚ ሕጂ ክዘቆ እየ። 5 ደቂቕ 6 ደቂቕ ምስኡ በሲሉ ኣሎ። ሕጂ ኣነ ክዘቆ እየ። እዚ ማይ ምስኡ ዘሎ ብጣዕሚ ብጣዕሚ ጽቡቕ ኣይኮነን። ክዘቆ እየ። በቃ ኩሉ ግዜ ኣነ ክዘቆ እየ ዝጥቀም። ክትርእይዎ ኢኹም ከመይ ከም ዝመስል ርስሓቱ። ረእይዎ። ብጣዕሚ ጨና ዘለዎ እዩ። እስኪ ዝኸይድ ካብኡ ረእይዎ። ረእይዎ። ገና ኣይበሰለን እቲ ጥጥቖ። ስለዚ ከምዚ ጌርና ዘቂቕና ከም ብሓድሽ ማይ ገይረ እቲ ንጥዕናና ዝጠቅም እቲ ኣብኡ ተሪፉ ዘሎ ይኣኽለና እዩ። ግን ክግምጥለ ናብ ድስቲ። ሓድሽ ማይ ገይረ ከብለ ከብስለ ኣለኩም ረእይዎ። ኣለኩም ረእይዎ። ሕጂ ከም ብሓድሽ ሓድሽ ማይ ገይረ ጨው ከዓ ይገብረሉ። ጨው ጌርና ሓዊ ከምታ ዝነበረታ ሃይ ንገብራ። ሕጂ በቃ ሓድሽ ማይ ገይረ ከምዚኣ ገይረ ንገርፋ ትበስል ማለት እዩ። እንተኸዲናዮ ከዓኒ ኩሉ ግዜ ጥጥቖ እንድሕሪ ከዲናዮ ብጣዕሚ ኣፍዓፍ ይብል። እቲ ቦታ የበላሽወልና። ስለዚ ዘይምኽዳን ይበልፅ ጥጥቖ ክበስል ከሎ። ከም ናተይ ርእይቶ ማለት እዩ። ድሓር በሲሉ ምስ ወደአ ንኸድኖ እምበር እንድሕሪ ከዲናዮ ብጣዕሚ ኣፍዓፍ እዩ ዝብል። ስለዚ ቀሪባ እያ። ዘቂቕና ሓድሽ ማይ ጌርናሉ። ኣለኩም ረእይዎ። ጽቡቕ ኮይኑ ብጣዕሚ። ናይ ሎማዓንቲ ናይ ሓሙስ ጽጎና ጥጥቖ ንሃለትኩም ቀሪባ እያ። እሞ እቲኣ ክንሰርሓ ዝጸናሕና ጥጥቖ ናይ ሓሙስ ጽጎ ተወዲኣ ኣላ። ከጥፋ እየ። ንሃለኩም ብጣዕሚ ጽቡቕ ኮይኑ ጥጥቖ ከዓኒ ብጣዕሚ ንቕጽ ክብል ክንገድፎ የብልናን። ድሓር ባዕሉ ስለ ዝተርር ቁሩብ ልስልስ ኢሉ ከሎ ክንገድፎ ኣለና። ሕጂ ኣብዚኣ ጌርና ጥጥቖ ናይ ሎማዓንቲ ኣለትኩም ናይ ሓሙስ ጽጎ ጥጥቖ ብጣዕሚ ተሪር ክኾን የብሉን እቲ ጥጥቖ። ብጣዕሚ ጽቡቕ ኮይኑ እናሃለ። ብጣዕሚ እየ ጥጥቖ ዝፈቱ። ኩሉ ግዜ እየ ጥጥቖ ዝጥቀም። ንስኹም ከዓ ጥጥቖ ክትጥቀሙ ተስፋ ይገብር ኣለኩም። እሞ ክቡራት ስድራና፣ እቲያ ሎማዓንቲ ምሳኹም ኮይነ ክሰርሓ ዘዳለኽዋ ናይ ሓሙስ ጽቡቕ ጥጥቖ እያ ንሃለትኩም። ከምታ ዝረኣኹማ ንሃለትኩም። እዚኣ ትመስል ረኣይዋ። ብጣዕሚ ደስ ትብል። ምስ ሃፍኣ ሃፍ ሃፍ እንዳበለት፣ ኩሉ ግዜ ባህልና ጽቡቕ እዩ። ሓሙስ ጽቡቕ ይኹን፣ ጾም ኣርብዓ ይኹን፣ ኩሉ እቲ ንገብሮ ማለት እዩ፣ ጽቡቕ እዩ። ስለዚ ኣብ ዘለናዮ ዓዲ ከዓኒ እቲ ባህልና ዝኾነ ኩሉ ክንደግሞ ኸዓ ደስ ይብለኒ ማለት እዩ። እንድሕር ግዜ ተረኺቡ ማለት እዩ። ግዜ የለን፣ ኦፍ ኮርስ፣ ኩሉ ግዜ ጉያ ጉያ እዩ። ግን በታ ዓቕምና ግን እቲ ናይ ዓድና ባህልና ክንርስዕ የብልናን፣ ክንሰርሕ ኣለና። እሞ እቲያ ንዓኹም ኢለ ዘዳለኹዋ ከምዛ ዝረኣኹማ እዚኣ ጥጥቖ እያ። ብሩኽ ሓሙስ ጽቡቕ ይግበረልና፣ ናብ ብሩኽ ፋስግኡ ይጸንብረና፣ ናይ ሰላምን ናይ ሓጎስን ናይ ቅሳነትን ዓመት ይግበረልና። ስለዚ ከይሕዘኩም ኣብቲ ናተይ ዌብሳይት ኣቲኩም ከዓ ረእይዎ። ሓደሽቲ እንተኾንኩም ሳብስክራይብ ግበሩ፣ ቀልጢፉ ክመጸኩም። እዚ ላይክ፣ ኮመንት፣ ሳብስክራይብ፣ ሼር ከዓ ኣይትረስዑ፣ ካልኦት ክበጽሖም መታን። ካልእ ግዜ ብኻልእ ትሕዝቶ ስጋብ ዝመጻኩም ሰላምን ጥዕናን ቅሳነትን ንዓኹም። ቻው።